ፍቕሪ ኩሉ ግዜ ኣብ ግዜኡ ጥራይ ኣይኮነን ዘጋጥም እዩ ዝበሃል። ሓደ ሓደ ግዜ ድሉው ኣብ ዘይኮንካሉ እዋን እዩ ዝመጽእ። ካብቲ ሰብ ምስ ተፈለኻ ድማ ፍቕሪ ነዊሕ ግዜ ምሳኻ ይጸንሕ። ሰላም ሰላም ዝኸበርኩም ተዓዘብቲ ተዛነ ቲዩብ፣ ነዚ ቪድዮ ንምክትታል ሳብስክራይብ፣ ሸር፣ ላይክ ጌርኩም ክትጅምሩ እንዳዘኻኸርኩ፣ ንሎሚ ድማ ሓንቲ መሳጢት ሓጻር ዛንታ ሒዘልኩም መጺአ ኣለኹ። ዛንታ ሊያን ናሆምን፣ ክልተ ነፍሳት ብዕርክነት እተኣሳሰሩ፣ ብጽሕፍቶ እውን ዕድሎም ዝወሰዱ፣ ንሓዋሩ እተኣሳሰሩ፣ ኣብ ትሕቲ ሓደ ሰማይ። ዛንታ ፍቕርን ዕርክነትን ጽሕፍቶን። ኣብ ኣዲስ ኣበባ ዝናብ ዝዘንበሉ ወጋሕታ እዩ ነይሩ። ጎደናታት ጠሊ ስለ ዝነበሮ፣ ተምሃሮ ጽላል ሒዞም ናብቲ ካምፓስ ተጓዕዙ። ሊያ ናብቲ ትምህርቲ ደንጉያ እናጎየየት ምስ ንፋስ ተቓለሰት። ጽላላ ተገልቢጡ ኣብ ኩሉ ቦታ ማይ ነጸጎ። ከተዕርዮ ክትፍትን ከላ ብስምዒት ሰሓቐት። ሊያ ካብቲ ዝነበረቶ ቦታ ብድሕሪት፣ "ንዝናብ ከም ጸላኢኺ ኢኺ እትቃለስዮ ዘለኺ" ዝብል ኣዛናይን ህዱእን ድምጺ ሰምዐት። ግልጽ ኢላ ድማ ናሆም ኣብ ትሕቲ ጽላሉ ፍሽኽ ኢሉ ረኣየቶ። ሊያ ገና ትንፋሳ ሒዛ፣ "ምናልባት ስለ እተዓወተት" ኢላ መለሰት። ጽላል ተገልቢጡ ስለ ዝነበረ ከም ስዕረት እናወሰደቶ። እቲ ኣብ መንጎ ዘይፍለጦም ዝነበረ ጸወታን ሰሓቕን መጀመርያ ኩሉ ነገር ኮነ። ካብታ መዓልቲ እቲኣ ንደሓር ሊያን ናሆምን ምስ ኣዕሩኽቶም ሳምን ሄለንን ዘይፈላለዩ ኮኑ። ብሓባር የጽንዑ፣ ምሳሕ ይካፈሉ፣ ኣብ ነፍሲ ወከፍ ንእሽቶ ህሞት ናይ ኮሌጅ ህይወቶም ድማ ይስሕቑ ነበሩ። ሊያ ሕጉስቲ እያ ነይራ። ኩሉ ሳዕ ትስሕቕ፣ ትጻወት፣ ብናጻ ሓሳባታ ተካፍል። ናሆም፣ እቲ ህዱእ ሰኣሊ፣ ኩሉ ሳዕ ኩነታት ሊያ ይዕዘብ ነበረ። ቀስ ብቐስ ከኣ ዕርክነት ናብ ዓሚቝ ስምዒት ክዓቢ ጀመረ። ምሸት ምሸት እቶም ኣርባዕተ ኣዕሩኽ ኣብ ናሕሲ እቲ ካምፓስ ኮፍ ኢሎም ጸሓይ ክትዓርብ ከላ ይዕዘቡን የስተማቕሩን ነበሩ። ሓደ መዓልቲ ሊያ ብህድኣት፣ "ጸሓይ ክትዓርብ ከላ ስለምንታይ ከም እተጉህየኒ ኣይፈልጥን እየ" በለት። ናሆም ጠመታ እሞ፣ "ምናልባት ነፍሲ ወከፍ ዕራርቦ ጸሓይ፣ ዋላ እውን ጽብቕቲ እኳ እንተኾነት፣ ምስንባት ናይታ ዕለት ስለ እትመስል ክኸውን ይኽእል እዩ" ኢሉ መለሰላ። እዚ ሊያ ዝሃበቶ ሓሳብን ስምዒትን ኣብ ልቡ ጸንሐ። ካብታ መዓልቲ እቲኣ ኣትሒዛ ነቲ ንዓኣ ዝጥምታ መገዲ ከተስተብህለሉ ጀመረት። ክትዛረብ ከላ ፍሽኽ ይብል ነበረ። ሓደ ለይቲ ድማ ንፋስ ምስ ሃድአ፣ መብራህቲ እታ ከተማ ድማ ኣብ ታሕቲ ምስ በርሀ፣ ሊያን ናሆምን ክዛወሩ ንከተማ ከዱ። ኣብ ምቁር ዕላል ከለዉ ድማ ናሆም ንሊያ ኢዱ ዘርግሓላ። ቃላት ዘይብሉ ስቕታ ጥራይ ኮነ። ስምዒቶም ብቓላት ክገልጹ ኣይከኣሉን። ፍቕሪ ድማ ኣብ ዘይተጸበይዎ እዋን ተወልደት። ኣብ እዋን ምረቓ፣ ናሆም ንሊያ ብንብዓት እናጠመተ፣ "ህይወት ናበይ ከም እትወስደና ብዘየገድስ፣ እንደገና ክንራኸብ ኢና፣ ኣብ ትሕቲ ሓደ ሰማይ" በላ። ገለ ነገር ክነግራ ከም ዝደለየ ስለ ዝተረድኣ፣ ሊያ ፍሽኽ ኢላ ኢዱ ኣጽኒዓ ሓዘት። ንዘለኣለም ኮይኑ ተሰሚዕዋ። ድሕሪ ሒደት ሰሙናት፣ ናሆም ናብ ወጻኢ ሃገር ብስራሕ ከደ። ነፍሲ ወከፍ ምሸት ሰዓት 9 ቴሌፎን ይደዋወሉ ነበሩ። ድምጹ ክሳብ ትሰምዕ መዓልታ ኣይትውድእን፣ ድቃስ እውን የለን። ሓደ መዓልቲ ግን እቲ ጻውዒት ቴሌፎን ኣቋረጸ፣ እቲ መልእኽታት እውን ጠጠው በለ። መዓልታት ናብ ሰሙናት ተቐየረ። ሊያ ምሸት ምሸት ቴሌፎን ትጥምት ነበረት እሞ ክትድውል ተስፋ ትገብር። ንሳ ግን ስቕታ ጥራይ እያ ነይራ። ድሕሪ ሒደት ኣዋርሕ፣ ሄለን መሓዛኣ ናብ ሊያ ደብዳበ ሒዛ መጸት። ናሆም ሓደጋ መኪና ኣጋጢምዎ ነበረ። ብህይወት እኳ እንተተረፈ፣ ገለ ክፋል ናይ ምዝካር ክእለቱ ኣጥፊኡ እዩ። ንሊያ ስማ እውን ክዝክር ኣይከኣለን። ሄለን ንሊያ ሓቂ ነገረታን። እቲ ቃንዛ ፍቕርን ስንባደን ብኸቢድ ከይሃስያ ፈሪሓ ስለ ዝነበረት ክትሕሱ ተገደደት። ሄለን ንሊያ ናሆም ናብ ካልእ ቦታ ከም ዝገዓዘ፣ ማለት ምስ ካልእ ሰብ ከም ዘሎ ነገረታ። ሊያ ዓለማን ዕድላን ዝጸልመተ ኮይኑ ተሰምዓ። ለይቲ ንበይና ትበኪ ነበረት። ሓደ መዓልቲ ግን ተንሲኣ ናብ መስትያት እናጠመተት፣ "ናሆመይ ሕጉስ እንተኾይኑ፣ ኣነ እውን ሕጉስቲ ክኸውን እየ" በለት። ኣብቲ ግዜ እቲ ሊያ መምህር ኮይና እያ ትሰርሕ ነይራ። ንተምሃሮኣ ፍሽኽ እናበለት እንደገና ክትምህር ጀመረት። ልባ ግን ፈጺሙ ኣይሓወየን። ድሕሪ 5 ዓመት፣ ሓደ ምሸት፣ ሊያ ኣብ ማእከል እታ ከተማ ኣብ እተገብረ ናይ ስነ ጥበብ ምርኢት ተኻፈለት። በቲ ጋለሪ ቀስ ኢላ እንዳኸደት ድማ፣ ገጻትን ሕብርታትን ሰማይን ኣብ መንደቕ ተሳኢሉ ረኣየት። ሃንደበት ድማ ፍዝዝ በለት። ኣብኡ ድማ ኣብ ማእከል እቲ ኣዳራሽ፣ ኣብ ትሕቲ ሰማያዊ ሰማይ ደው ኢላ ዘላ ሰበይቲ ስእሊ ተሰቒሉ ነበረ። ገጽ እታ ሰበይቲ ልክዕ ከም ናታ እዩ ዝመስል ነይሩ። ኣብ ትሕቲ እቲ ቅብኣ፣ "ኣብ ትሕቲ ሓደ ሰማይ፣ ብናሆም ተስፋይ" ዝብል ኣርእስቲ ነበረ። ሊያ ብስንባደ ኣእዳዋ ኣንቀጥቀጠ። ክትኣምን ኣይከኣለትን። ኣዒንታ እውን ብንብዓት መልአ። ናሆም ኣብ ጫፍ እቲ ክፍሊ ደው ኢሉ ኣብ ፈለማ ተደናጊሩ ጠመታ። ድሕሪዚ ድማ ብልቡ ንሳ ክትኮነሉ ጸሎት እንዳገበረ፣ "ሊያ!" ኢሉ ጸውዓ። ሊያ ቀስ ኢላ ግልጽ በለት። ንብዓት ኣብ ኣዒንታ ቅጽርጽር በለ። ንሱ እዩ ነይሩ፣ ናሆም፣ ድሕሪ እዚ ኹሉ ዓመታት። ኣብ ትሕቲ እቲ ሰሓብን ክትዛወረሉ ድማ ምቹእን መብራህቲ እታ ከተማ ክዛወሩ ናብ ደገ ከዱ። ናሆም ድማ፣ "ድሕሪ እቲ ሓደጋ ምስ ተበራበርኩ ስምኪ ክዝክር ኣይከኣልኩን። ኣነ ግና ከምቲ ትፈልጥዮ ንዓመታት ገጽኪ ቀቢኤ፣ ክርስዖ እውን ኣይከኣልኩን። ስለምንታይ ምዃኑ ኣይፈልጥን እየ ነይረ። ሕጂ ግን ተረዲኡኒ ኣሎ።" ሊያ ፍሽኽ ኢላ፣ "ምናልባት ፍቕሪ ነቲ ኣእምሮ ዝርስዖ ይዝክሮ ይኸውን" በለት። ሊያን ናሆምን ስቕ ኢሎም ደው በሉ። ኣብ መወዳእታ ድማ ልቦም ሰላም ረኸበ። ንእተወሰነ እዋን ከኣ ዓለም ከም ብሓድሽ ቅንዕቲ ኮይና ተሰምዓቶም። ጽሑፍቶ ግን ናይ መወዳእታ ዕጭኦም ነይሩ። ጌና ድሕሪ ነዊሕ ዓመታት ተራኺቦም፣ ፍቕሮም እውን ከየስተማቐሩ፣ ናፍቖቶም ከየውጽኡ፣ በታ ለይቲ እቲኣ ሊያ ናብ ቤታ ክትከይድ ከላ፣ ሓንቲ ብፍጥነት እትጓዓዝ መኪና ብሃንደበት መጸት። ዓለም ጸልማት ኮነት። እታ መኪና ንሊያ ሃረመታ። ናሆም ናብ ሆስፒታል ምስ በጽሐ፣ ሊያ ድማ ህይወታ ሓሊፋ ጸንሓቶ። ኣብ ደገ ደው ኢሉ መጎልበቢ ሒዙ ናብ ሰማይ እናጠመተ ብንብዓት ሕሹኽ ኢሉ፣ "ኣብ መወዳእታ ክንራኸብ ኢና፣ ኣብ ትሕቲ ሓደ ሰማይ" በለ እሞ፣ ብዘይተጸበይዎ መገዲ ዛንታ ፍቕሪ፣ ዕርክነት፣ ጽሕፍቶን ሊያን ናሆምን ብኸምዚ ተዓጽወ። ዝኸበርኩም ተዓዘብቲ፣ ገሊኡ ዛንታታት ንዘለኣለም ብዘሐጉስ ኣይውዳእን እዩ። ገሊኡ ኸኣ ኣብቲ ዝጀመረሉ ቦታ፣ ማለት ኣብ ትሕቲ ሓደ ሰማይ እዩ ዝውዳእ። ፍቕሪ ብሓቂ ኣይትመውትን እያ። ምኽንያቱ ሓደ ሓደ ግዜ እቶም ዝጠፍኡና ሰባት ፈጺሞም ኣይሓድጉናን እዮም። ኣብ ነፍሲ ወከፍ ዕራብ ጸሓይ ምሳና እዮም ዝነብሩ። ኣብ ኩሉ ተዘክሮታት ድማ ብሓንሳብ ንኸውን። ዝኸበርኩም ተዓዘብቲ ተዛኒ ቲዩብ፣ ነዚ ቪድዮ ብጽሞና ተኸታቲልኩም ገለ ሰሓቢ ወይ መሳጢ ነገር እውን ረኺብኩምሉ ክትኮኑ ተስፋ እንዳገበርና፣ ሳብስክራይብ፣ ሸር፣ ላይክ ጌርኩም ኣብ ቀጻሊ ነቕርቦም መደባት ኣብ ግዜኡ ከም ዝበጽሕኩም ግበሩ። የቐንየልና። ተዛነ ቲዩብ።